سلام دعنا هبلنا تخطاتلتي أقسماوان مراخب حفاش ANN نزي ساعات تسنادو زيناتات انه فلما كان دغندي ندبتاتينا أب قالت حزب تግራይ أنصار فاشيست سرعة درجي كاب زتخايدو سرحيتات أوبريشن أغازي فلاماي تاريخاዊ عوت تغارو مخانو زانتاتات قدلي أنصيروم أب تألمتي يخون أب ملا معراب تግራይ مقتلتي ماسرتي ጨውያን بحيل مسقاقون بزقدد ملكعو تتناخيرو قاتلو الليلو مقلت تلال سبيل محبرسب معراب تግራይ منسي تግራይ كاب تاريخاوي مخته ناب لعلنا حساب كسغاغرون ولدو كدحنون يقبايلوم أبال ودب ولدو تግራይ أيتقعوش كدي كوميتي مسلات هزانات حبرات هاجرات أب إثيوبيا بلل هزانات جسد سباوي مسلات تفتيمو كبل أقالحو أب هاجر إنجليز أب قدنا زنبرو سبات قدرهم يبرخت كامزلو BBC قالتو زرزرو يسعب أب قالت حزب تግራይ أنصار فاشيست سرعة درجي كاب زتخايدو سرحيتات أوبريشن أغازي فلاماي تاريخاዊ عوت تغارو مخانو زانتاتات قدلي أنصيروم 30 ጥሪ 1978 ዓመተ ምህረት بمريحነት ጀግና سو ተጋዳላይ ሜጀር ጀነራል ሓየሎም ኣርኣያ أب كتما مغلى أغاز بزبها سرحيت لعل حرش حنزلسته ميتن أسرات كاب منغاغا تلاتي سرعة درجي أناقفو أب بيت ماسرتي كبيبهم أسرات تغارو يساقيو زنبرو 460 وتهدرات درجي أبوش تعسرت حموش دقيقة دمسيسو فلاماي بأوبوريشن زترخب عوت قالت حزب تግራይ مخانو زنقرلو اتسرحيت سرعة درجي زتقاملو زنبره لعل 184 ماخلاين كبت نبرت 100 مكاين بمقوططار زتمزغب عوت اوبريشن أغازي 4 عامت ندحريت ملسيلو 30 ጥሪ 1978 ዓመተ ምህረት أب قالت حزب تግራይ أنصار فاشيست سرعة درجي كاب زتخايدو سرحيتات اوبريشن أغازي فلاماي تاريخاዊ عوت تغارو مخانو زانتاتات قدلي يحبرو أب تألمتي يخون أب ملا معراب تግራይ مقتلتي ماسرتي ጨውያን بحيل مسقاقون بزقدد ملكعو تتناخيرو قاتلو الليلو مقلت تلال سبيل محبرسب معراب تግራይ هب زحلف سمون جميرو أب كباب تألمتي تفتيرو مزلو كنتات قداماي منستر إثيوبيا دكتور أبي أحمد أب بارلاما ذهبو مدرن سعيبو أب كلن كبابتات معراب تግራይ أزيوم زت حساسبو حدشت تريوتات يرايو كمزلو كابت بوتا كاب زتفلالي كبابتات زبت حنا زلو معلتاو حبريتاتات يملاختو يللو تلال سبيل محبرسب معراب تግራይ أب زوطو مقلتي أب كبابي تألمتي تفتيرو مزنبرا قونتي تتحاحيزو أب تألمتي يخون أب ملا معراب تግራይ مقتلتي ماسرتي ጨውያን بحيل مسقاقون بزقدد ملكعو تتناخيرو قاتلو اتمقلتي انتغطل نبرتي بسم سلاماوي سلفي نكأكبون قدود غنزباوي حاجز نخقبرون يقددو لو نز سلفي ايوتسن وي غنزب يبلين زبلا وغندما زتفلاليش ماشم بملطاف ناي مقلالن كاب مربتو ناي مسقاقون تكبارات يفتصمو كمزلو حبيرو حزب معراب تግራይ أب زحلفو حموش عامتات أب سدت كوينو زحلفو سقاين مكران كامون من تغطى لسلامن دحننتن إلو بتعقستي زخفلو لعلاقن مسواتنت كياخلو حزدما بحيلي أباريروم مربتو زوررون هافتو زبحاتون حيلتات زفتم وزلو تنكوست تكبارات نت حزبنا تسفا زغبرلو سلاماوي فتح بحدقا زود كوينو يركب كبل أب مقلتيو أفليتو እዞም ተርእዮታት እዚኦም ንህዝቢ ናብ ዘይተደለየ ስምዒትን ጎንፅን ብርሰትን ቅድሚ ምእታዎም መንግስቲ ፌደራል ሓላፍነቱ ተረዲኡ እዚ ኩነታት ኣደብ ንኸትሕዝን ተመዛቢሉ ዘሎ ህዝብና ድማ ብዘይወዓል ሕደር ብውሕስ መንገዲ ናብ መረበቱ ዝምለሰሉ መንግስታዊ ግቡእ ክዋፃእን ፅላል ሲቪል ማሕበረሰብ ምዕራብ ትግራይ ፃውዒት ኣቕሪቡሎ منسي تግራይ كاب تاريخاوي مخته ناب لعلنا حساب كسغاغرون ولدو كدحنون يقبايلوم أبال ودب ولدو تግራይ أيتقعش كدي مناسي ولدو تግራይ بتاريخنتهم نتግራይ كغزو زمزو وررتن عمتسن حيلتات أنبي أيقزانيلو زقادل والتا مختن هلاو هزبو زحلو صنو حاطرون كينو كساب تاريخ سريحون يسرحنلو انت خونجن اتيناتم حاشك خيد زقبو تقامات هزب تግራይ كاب معلتنا معلتي إنا خبدن
እናወሰደን እናመረረን ይኸይድ ምህላው ነቲ ዝተኸፈለ ክቡር መስዋዕቲ ኣብ ሕቶ ምልክት ዘእቱ ኮይኑ ይርከብ ዝብል ጽሑፍ ኣይተጉዑሽ እቲ ንህዝባዊ ረብሓ ተባሂሉ ዝተጀመረ ቃልሲ ሎሚ ኣብ ኢድ ውሕዳት ፖለቲከኛታት ኮይኑ ንረብሓ ውልቀ ስልጣን ጥራሕ ክውዕል ብዓይንና ንርኢ ኣለና እቲ ተጋዳላይ ዝነበረ መንእሰይ ሎሚ ባዕሉ ናብ ዝፈጠሮም መራሕቲ አንቃሪሩ ክጥምት ተገዲዱ ኣሎ እዚ ከተረፍን ምዑሪ ምሕደራ ክህልዎ ካብ ታሪኻዊ መኸተ ናብ ልዕልና ሓሳብ ክሰጋገሩን ትግራይ ሲዒራን ተሳዒራን ውፅኢቱ ሓደ ዓይነት ኪሳራ ሒዙ ካብ ዝመጽእ ስቕታ ዝገብር ቃልሲ ናብ ልዕልና ሓሳብ ዝሰጋገረሉን ኣንፈት ክህሉ መናእሰይ ክሰርሑ ኣለዎም ክብሉ ገሊጾም ካብ ኩናት ዓድዋ ጀሚሩ ብምፍራስ ደርገን በኩናት ኢትዮ ኤርትራ ነቢሉ ከሳብ እቲ ናይ 2013 ዓ.ም ዝነበረ ኩናት ትግራይ ብፖለቲካዊ ጂኦግራፊያ እናጠበበትን እናኸሰረትን ያመጽያ እዚ ታሪኻዊ ሓቂ እዚ ጸገማትና ብኣፎም ዝብሮት ካብ ምእላይ ተናጊፍና ብልዕልና ሓሳብ ክንፈትሕ እንተዘይክኢልና መጻኢ ዕድል ትግራይ ካብ ትሕዚ ዘለዎ ዝኸፍአ ክኸውን ከም ዝኽእል ዝግመት እዩ ኢሎም ሕዚ እውን ነዚ ካብ ቁሱል ዘይሓወየ መናእሰይ ናብ ካልእ ዕንወትን ጥፍኣትን ንምእታው ላዕልን ታሕትን ይበሃል ኣሎ እዚ ዝእለም ዘሎ ኩናት መንእሰይ ወለዶ ትግራይ እንታይ ክትረብሕ ኢኻ ክትጋደል ዝብል ሕቶ ዘልዕል ኮይኑ እቲ ቃልሲ መሬት ምዕራብ ትግራይ ንምምላስ ወይ ተመዛበልቲ ናብ መረበቶም ንምምላስ እንተኮይኑ ብስምምዕ ዝፍታሕ ኣብ ምግባር መንእሰይ ክሰርሕ ግድን ዋላ እኳ እንተኾነ እቲ ዕላማ ንውሕዳት ውልቀ ሰባት ስልጣኖም ንምሕላው ተባሂሉ ዝእለም ዘሎ ናይ ውክልና ኩናት ግን ኢድካ ክትስሕብ ይግባእ ከብሉ ተላብዮም ባንክ አንበሳ ስራሕቲ ቤት መዘጋጃ ከተማ መቐለ ንመቀለጣፍን ንምዝማንን ዘኽእል ብልዕሊ 1.9 ሚልዮን ብር ዝዓደጎም መሳርሕታት ንከይዲ ስራሕ መዘጋጃ ቤታዊ እቶት ከተማ መቐለ ኣረኪቡ ባንክ አንበሳ ምስ ቤት መዘጋጃ ከተማ መቐለ ሓቢርካ ናይ ምስራሕ ስምምዕነት በዘካይዶ መሰረትን ስራሕቲ እቲ ቤት መዘጋጃ ንምዝማንን ንምቅልጣፍን ዝዓለመ ብልዕሊ 1.9 ሚልዮን ብር ዝተዓደጋ ኮምፒውተራት ምስ ሙሉ ኣክሰሰሪአን ከም ዘረከበ ምክትል ፕሬዝደንት ሪጅን ገዝ ባንክ አንበሳ ኣይተ ሙሉዓለም ከበደ ገሊጾም መተሓባባሪ ከይዲ ስራሕ መዘጋጃ ቤታዊ እቶት ከተማ መቐለ ኣይተ ሙልጌታ ገብረ ኢየሱስ ብወገኖም እቲ ከይዲ ስራሕ ካብ ዝሰርሖም ብወረቐት ዝተደገፈ ስራሕትን ምውፃእ ናብ ዲጂታላይዜሽን ንምስግጋርን ዝሐሸ ግልጋሎት ንምሃብን ባንክ አንበሳ ንዝገበረሎም ሓገዝ ኣመስጊኖም ምግቢ ውሕስናን ዘላቒ ህልውናን ንምርግጋጽ ኣብ ሕርሻን ሃብቲ ተፈጥሮን ስራሕቲ ብንቕሓት ክንሰርሕ ይግባእ ኢሉ ቢሮ ሕርሻን ሃብቲ ተፈጥሮን ትግራይ ቢሮ ሕርሻን ሃብቲ ተፈጥሮን ትግራይ ምግቢ ውሕስና ንዘላቒ ህልውና ንምርግጋጽ ኣብ ሕርሻን ሃብቲ ተፈጥሮን ስራሕቲ ብንቕሓት ክንሰርሕ ይግባእ ብምባል ኣድላይነት ምትእትታው ቴክኖሎጂ ንልምዑነት ሓመድን ተኽልን ዘለዎ ረብሓ ዘጠመተ ዘተ ምስ መዳርግቲ ኣካላት ኣብ ከተማ መቐለ ተሳሊጡ ኣብ ልሙዕነት ሓመድ ምስራሕና ውሕስና ምግቢ ምርግጋጽ እዩ ስራሕቲ ዕቀባ ሓመድን ማይን ይኹን ተፈጥራዊ መዳበርያ ምጥቃም ሓመድ ልሙዕ ምህርቲ ንክህብ ኣብ ምስራሕ ገባራይ ትኹረት ክገብር ድማ መልእኽቲ ቀሪቡ ቢሮ ሕርሻን ሃብቲ ተፈጥሮን ትግራይ ከም ዝጸብጸቦ ሰናይ መምሕዳር ዝጠልብ ዋዕላ ቤት ምኽሪ ኣብ ከተማ አንትጮ ተሳሊጡ መምሕዳር ከተማ አንትጮ ኣብ ውራ መሬትን ስእነት ሰናይ መምሕዳርን ዘሎ ግዕዜና ብትኹረት ዝገምገመ ኮይኑ ኣብ ትግራይ ስልጣኖም ተበሊጾም ብግቦን ቤተሰባዊ ረኽብን ናይ ህዝቢ ስልጣን ጨውዮም ንባዕሎምን ቤተሰቦምን ሃብቲ ምኽዕባት ኢሉ እውን ስልጣን ብምብሓት ልሙድ ተርእዮ ኮይኑ መምሕዳር ከተማ አንትጮ እውን ነዚ ግዕዜና ከእርም ኣፈ ጉባኤ ቤት ምኽሪ ከተማ አንትጮ ወይዘሮ ሩሻን ደስታ ኣብ ዕቤት እታ ከተማን ረብሓ ህዝብን ዓንቃፊ ኮይኑ ዘሎ ስእነት ሰናይ መምሕዳርን ውራ መሬትን ኣብ ምውሓስ ኩሉ ኣመራርሓ መሪሕነቱ ከጽፍፍ ይግባእ ኢለን ብፍላይ ድማ ኣብ መሬት ቤት መዘጋጃ መስርሕን መሸጥን ትኹረት ብምሃብ ክሰርሑ ኣተሓሳሲበን ከንቲባ ከተማ አንትጮ ኣይተ ሃይለ ኣስፋው ብወገኖም ኣብ ምርግጋጽ ልምዓትን ሰናይ መምሕዳርን ኣብ ምስፋን ሰላምን ልዕልነት ሕግን ክራይ ኣካብነትን ዝጽየፍ መሪሕነት ክህሉ እንተዘይተገይሩ ህዝቢ ኣብ ከቢድ ምምሕዳራዊ ጸገም ኣሎ ክብሉ ኣረዲኦም ኣብታ ከተማ ቀንዲ ጸገም ሰናይ ምምሕዳር ኮይንና ዘሎ ውራ መሬት እዩ ዝበሉ እቶም ከንቲባ ነዚ ድማ ቆላሕታ ክግበረሉ ይግባእ ኢሎም ብሰንኪ ሕፅረት ነዳድን በጀትን ናብ ፈጻጽማ ስራሕቲ ዕንቅፋት ምዃኖም ገሊጾም ሓበሬታ ንርከበን ከተማ አንትጮ
ኮሚቴ መሰላት ህጻናት ሕቡራት ሃገራት ኣብ ኢትዮጵያ ኣብ ልዕሊ ህጻናት ግህሰት ሰብኣዊ መሰላት ተፈጺሙ ክብል ኣቃሊሑ። ኮሚቴ መሰል ህጻናት ሕቡራት ሃገራት ኣብ ኢትዮጵያ ኣብ ልዕሊ ህጻናት ዝፍጸም ከቢድ ግህሰት ሰብኣዊ መሰላት ከም ምቁራጽ ኣካላት፣ ጸታዊ መጥቃዕቲ፣ ምጭዋይን ዘይሕጋዊ ምስግጋር ደቂ ሰባትን ይጋደዱ ምህላው ምስዒቡ ስክፍትኡ ገሊጹ። ኣብዚ ሕዚ እዋን እቲ ኮሚቴ ኣብተን ኣባል ሃገራት ዘሎ ህልው ኩነታት ይግምግም ኣብ ዘለሉ እዋን ብግጭት ዝተጎድኡ ህጻናት ኣብ ግምት ኣትዩ መንግስቲ ኢትዮጵያ ውሕስናን መሰልን ህጻናት ከኽብር ሓቲቱ። መንግስቲ ኢትዮጵያ ተግባራዊ ዝኾነ ኣህጉራዊ ሕጊ ከኽብር፣ ከቢድ ግህሰት ሰብኣዊ መሰላት ክከላኸልን ሰብኣዊ ሓገዛት ኣብ እዋኑን ብዘይ ዕንቅፋት ክቐርብ ክፈቅድን ይላቦ ክብል ኣጠንቂቑ። ካብዚ ብተወሳኺ ሽማግለ መንግስቲ ኣብ ማዓስከራት ዝርከቡ ህጻናት ብህይወት ንኽሓድሩ ህፅፅ ኩነታት ክፈጥርን ተዋሳእቲ ሓለዋ ህጻናት ክስለፉን ንጠልብ ክብል ድማ ፀዊዑ። ብተወሳኺ ገበነኛታት ግህሰት ህጻናት ክሕተቱን ግዳያት ግጭት ዝኾኑ ህጻናት ኣገልግሎት ጥዕና ተፈጥሮን ተወሳኺ ሕክምናዊ ክንክንን ስነ ኣእምራዊ ደገፍን ሕጋዊ ሓገዝን ክወሃቦም ፀዊዑ። አዲስ ስታንዳርድ ዝጸብጸቦ እዩ። ኣብ ሃገረ እንግሊዝ ኣብ ጎደና ዝነብሩ ሰባት ቁጥሮም ይበራኸት ከም ዘሎ ቢቢሲ ገሊጹ። ኣብ ዓዲ እንግሊዝ ኣብ ዝሓለፉ 4 ዓመታት ገዛ ዘይብሎም ስደተኛታት ቁጥሮም ብ5 እጥፊ ወሰኽ ከም ዘርአየ ቢቢሲ ኣረጋጊጹ። መንግስታዊ መረዳእታ ዓዲ እንግሊዝ ከም ዘመላኸቶ እዚ ኣብ 2021-22 ከም ቁጻጽራ ኣውሮፓውያን ካብ ዝነበረ 3560 ኣብ 2024-25 ዓመተ ፈረንጂ ናብ 19310 ወሲኹ ክብል ኣቃሊሑ። ትካላት ግብረ ሰናይ እዚ ወሰኽ ቀጥታዊ ውጽኢት ፖሊሲ መንግስቲ ምዃኑ ብምግላጽ ነቲ ሓደሽቲ ኣፍልጦ ዝረኸቡ ስደተኛታት ቤት ጽሕፈት ውሽጣዊ ጉዳያት ካብ ዘዳለዎም መንበረ ኣባይቲ ሆቴላት ሓዊሱ ክወጹ ዝወሃቦም ግዜ 28 መዓልታት ምዃኑ ከምኡውን መስርሕ ሓተቲ ዕቑባ ዘቕርብዎ ሕቶ ዝቐልጠፈ ምዃኑ ዘስዓቦ እዩ ድማ ተባሂሉ። ብኻልእ ገጽ መንግስቲ እቲ ሃገር ስደተኛታት ካብ መንበረ ኣባይቲ ዕቑባ ናብ ናይ ገዛ ርእሶም መንበሪ ንክሰጋገሩ ንምሕጋዝ ተወፋይነት ከም ዘለዎን ሓደጋ ገዛ ኣልቦነት ንምቅላል ምስ ሰበስልጣን እቲ ከባቢ ይሰርሕ ከም ዘሎን ገሊጹ። ኣብ ፓኪስታን ልዕሊ 30 ሰባት ከም ዝሞቱ ተገሊጹ። ኣብ ፓኪስታን ብዝተፈጸመ መጥቃዕቲ ብውሕዱ 31 ሰባት ከም ዝተቐተሉ ሰብ መዚ ሓቢሮም። እቲ ትማሊ ዓርቢ ኣብ ርእሰ ከተማ ኢስላማባድ ዝተፈጸመ መጥቃዕቲ ብዙሓት ሰዓብቲ ሺዓ እስላም ኣብ መስጊዶም ኣብ ዝጽልዩ ዝነበሩ እዋን እዩ ኣጋጢሙ ዘሎ። ፖሊስ ከም ዝሓበርዎ ሓደ ርእሰ ቅትለታዊ ዕጡቕ ነቲ መጥቃዕቲ ከም ዝፈጸሞ ይግለጽ። ፕሬዚደንት ኣሲፍ ዓሊ ዛርዳሪ ንእስላማውያን ሰባት ዒላማ ምግባር ገበናት ኣንጻር ሰብኣውነት እዩ ክብል ነቲ መጥቃዕቲ ኮኒንዎ። ሓዘኑ ዝገለጸ ቀዳማይ ሚኒስተር ሸህባዝ ሻሪፍ ብወገኑ ቅልጡፍ መርመራ ክግበርን ፈጸምቱ ኣብ ቀይዲ ከኣትውን ፀዊዑ ኣሎ። ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ፀኒሕኩም ንምክትታልኩም ነመስግን። ምስ ዝተረፉ መደባትና ሰናይ ግዜ